ህዝቢ ትግራይ፣ ዝኸበርክንን ዝኸበርኩምን፣ ኣቐዲመ ካብ ቀንዲ መኸተ ወራር ዝካየደሉ መሬት ትግራይ ኮይነ፣ ህዝቢ ትግራይ ዘለኒ ክብሪ ናእዳን ብምግላጽ፣ ናይ ቃል ሰላምታይ እንተብጽሕ ዝለዓለ ሓበን ይስምዐኒ። ዝኸበርክንን ዝኸበርኩምን፣ ህዝቢ ትግራይ ሃለዋቱን ድሕነቱን ንምሕላው፣ ባዕሉ ንባዕሉ ናይ ምምሕዳር መሰሉ ንምትግባር ጸኒዑ ስለ ዝተቓለሰን፣ ብኣሃዳዊ ስርዓት ፋሽስታዊ ጉጅለ ኣብይ ኣሕመድ ኣይርገጽን ኢሉ ዴሞክራሲያዊ መረጻ ስለ ዘካየደን፣ ኣብ ልዕሊኡ ወራር ምጥፋእ ዘርኢ ይካየድ ከም ዘሎ ይፍለጥ። ህዝቢ ትግራይ መሪር ታሪኻዊ ቃልሲ ኣካይድካ ዝዓተርካዮ መሰል ዓርሰ ውሳነን ዓርሰ ምሕደራን መንጢሎም፣ መንነትካ መሰልካን ግሂሶም ከም ህዝቢ ከጥፍኡኻ ወራራት የካይዱ ኣለዉ። ኣርባዕተ መንግስታትን ናይ ክልላት ፍሉይ ሓይልታትን ንትግራይ ብምውራሮም ናይ ቃልሲ ምውራሮም ናይ ሓይሊ ዘይምምጥጣን ኣጋጢሙ እዩ። ቅድም ክብል ይግለጽ ከም ዝጸንሐ፣ ሓደ በጠሩ ንትግራይ ንሓደ ክፍለ ጦር ጸላእን ልዕሊኡ እናገጠመ መስተንክራዊ ጅግንነት ተመዝጊቡ እዩ። ኣብ ሰሜን እዝ ዝተረኽበ ዓቕምታት ብምጥቃም ኣብ ጸላእትና ከቢድ ናይ ሰብ፣ ማቴርያል፣ ሞራልን ካልኦት ክሳራታትን ኣብጺሕና ኢና። ይኹን እምበር፣ ብምኽንያት ዘይምምጥጣን ሓይሊ ጸላእቲ ግዝያዊ ወታደራዊ ልዕልነት ስለ ዝረኸቡ፣ ነዚ ንምልዋጥ መኸተና ብቐጻሊ እናካየድና ንርከብ። ዝኸበርክንን ዝኸበርኩምን፣ እዞም ንህዝቢ ትግራይ ኣበሳቢስና፣ ንብረቱ ወሲድናን የዕኒናን ንድሕሪት ክንመልሶ ኢና ኢሎም ሕርዲግ ዝብሉ ዘለዉ ክርድኦም ዘይኽእል፣ ካብ ህዝቢ ትግራይ ክወስድዎ ዘይኽእሉ መሰረታዊ ሃብቲ ከም ዘሎ ዘይምፍላጦም እዩ። ናይ ህዝቢ ትግራይ ዝለዓለ ሃፍቲ ብጋዕ ገልጠም ዝግለጽ ማቴርያላዊ ሃፍቲ እንተይኮነስ፣ ልዕሊ ኩሉ ጥሪት ህዝብና ብማንም ዘይውሰድ፣ ኣብ ሕድሕድ ርእሲ ትግራዋይ ዘሎ ናይ ኣተሓሳስባ ለውጥን ዓቕሙን እዩ። ኣብ ርእሲ ህዝቢ ትግራይ ዘሎ ዓቕሚ ማንም ወራሪ ክወስዶ ኣይኽእልን። ህዝቢ ትግራይ ብዓቕሙ ተማሂሩ፣ ብኣተሓሳስባኡን ብልምዱን ገስጊሱ፣ ህይወትን ናብራን ዝቕየር ናይ እንዳማትካ ንብረት ብምውራር እንተይኮነስ፣ ጽዒርካ ለይትን ቀትርን ሰሪሕካ ምዃኑ ዝኣምን፣ ብጭቡጥ እውን ለውጢ ኣብ ህይወቱን ናብርኡን ዘምፀ ህዝቢ እዩ። እዚ ዓቕሚ እዚ፣ እዚ ሃፍቲ እዚ ብማንም ዘይውሰድ ናይ ባዕሉ ጥሪት እዩ። ሕዚ ድማ ተወሳኺ ህልኽን ወነን ሒዙ ዝጎድልዎ ንምምላእ ብዙሕ ግዜ ዘይወስደሉ ህዝቢ እዩ። እቶም ናይ ዘበን እኒ እኒ ኣተሓሳስባ ዘለዎም መራሕትን ሰራዊቶምን ዝገብርዎ ዘለዉ ብርሰት ቅርሕንትን ቂምን ከትርፍ እንተዘይኮይኑ፣ ትግራይ ንድሕሪት ትምለስ እያ ማለት ሕልሚ ቀትሪ እዩ። ዝኸበርክንን ዝኸበርኩምን፣ መስረትቲ ህወሓት ካብ ዝኾኑ ንዝሓለፉ 46 ዓመታት ኣብ ህዝባዊ መስመሮም ፈተኽ ዘይበሉ ዝተቓለሱን መራሕቲ ዘቃለሱን ዓበይቲ ተጋደልቲ ኣብዚ ወራር ከቢድ መስዋእቲ ከፊሎም ኣለዉ፣ ይኸፍሉ እውን ኣለዉ። መስዋእቲ እዞም ጀጋኑ ድማ የሕርነና እምበር ፈጺሙ ካብ ቃልሲ ንድሕሪት ኣየብለናን። ንህዝብና ነዊሕ ቃልሲ እናመርሑ ብምሕላፎም እዚኦም ዕድለኛታት፣ ኣብ መስመሮም ንህዝቦም ተኣማኒ ኮይኖም ብምስውኦም ዝለዓለ ክብሪ ይስምዐና። ንህዝብኻ ነዚ ኩሉ ዓመታት ተኣማኒ ኮይንካ መስመርካ ምስዋእ ማንም ክረኽቦ ዘይኽእል ክብሪ እዩ። ብምዃኑ ኣብ ጽባሕ መስዋእቲ ዓበይቲ መራሕትና ከይወዓሉ ከይሓደሩ ብሕራነን ወነን ማለት ብኣሽሓት ዝቑጸሩ ሓደሽቲ ጀጋኑ ሰብ ዕላማን ታሪኽን ናይ ምግዳል እናወሓዙ ይርከቡ። ዝኸበርካ ህዝቢ ትግራይ፣ ፋሽስት ኣብይ ኣሕመድ፣ ስርዓት ህግደፍን ሓይልታት ትምክሕትን ዘርኢ ህዝቢ ትግራይ ምጥፋእን ምጽናትን ግንባር ፈጢሮም ኣብ ልዕሌኻ ማእለያ ዘይብሉ ግፍዒ እናፈጸሙ ይቕጽሉ ኣለዉ። ገጠራትን ከተማታትን ትግራይ ብዘይ ምሕረት ቀትርን ለይትን ብኸበድቲ ኣጽዋራት ጸላእቲ ይድብደቡ ኣለዉ። ኣብ ዝሓለፉ 30 ዓመታት ብስራሕኻ ዘዋህለልካዮን ሃፍትኻን ንብረትካን ይውረርን ይበርስን ኣሎ። ደቅኻ ኣብ ዘይጥፍኣቶም እናተሃደኑ ይሕረዱ ኣለዉ። ዝርሸን እናረሸኑ፣ ዝሳቐ እናሳቐዩ፣ እቲ ዝተረፈ ድማ ብጥሜት ንኽበርስ ኮነ ኢሎም እኽልኻን ጥሪትካን ጥራሕ ዘይኮነስ፣ ቀለብ እንስሳት ዝኾነ ሓሰር እውን ዝጸዓን ምስ ጸዓኑ፣ እቲ ዝተረፈ ድማ ብሓዊ የቃጽልዎ ኣለዉ። ምስ ጥሜትን ምዝንባላትን ተተሓሒዙ ዝሓመመ ትግራዋይ ተሓኪሙ ከይድሕን ከኣ፣ ኣብ ትግራይ ዝርከብ መድሓኒት እናዘረፉ ይወስድዎ ኣለዉ። ዝተረፈ ድማ እናቃጸሉ ህዝቢ ትግራይ ሰኣን ሕክምና ንኸጥፍኡ ብሙሉእ ዓቕሞም ይረባረቡ ኣለዉ። እዞም ጸረ ህዝቢ ወረርቲ ሓይልታት ኣብ መሬት ትግራይ ዝጸንሕሉ ዕለታት ኩለን ግፍዕን በደልን ህዝቢ ዘናውሕ ምዃኑ ብምርዳእ፣ ህዝብና ብዘይ ኣፈላላይ ኣብ ልዕሊ ጸላእትኻ ዝጀመርካዮ ቃልሲ ኣጠናኺርካ ንኽትቅጽልን በዚ ድማ ወርቃዊ ዓወት ክተመዝግብን ይጽውዕ። ዝኸበርካ ሓረስታይ ትግራይ፣ ጸላእትና ከንበርክኹኻ ማእለያ ዘይብሉ ግፍዕታት ኣብ ልዕሌኻ ኣዝኒቦም እዮም። እንተኾነ ኩሉ ተሸኪምካ ኣብ ህዝባዊ መስመርካ ጸኒዕኻ መኸተኻ ብምቕጻልካ ዝምዝገቡ ዘለዉ ዓወታት ረዘንትን ታሪኻውን እዮም። ጸላእትና በደልን ግፍዕታትን ብዘይምቁራጽ እንትፈጸሙ፣ ካብ ቃልስኻ ተንታኽ ከም ዘይትብል ብጭቡጥ ኣርኢኻ፣ ደካም ኣርኢካ፣ ኣሰሊፍካ፣ መኸተ እናሓየልካ ትርከብ። ብድምር፣ ዕጥቅና ካብ ጸላእትና፣ ስንቅና ካብ ህዝብና ዝብል መሪሕ ቃል ዓጢጥካ ሒዝካ፣ ተጋደልቲ ደቅካ እናዓንገልካ፣ እናሓብሐብካ ትገብሮ ዘለኻ ተጋድሎ፣ ኣብ ታሪክ ቃልስና ፍሉይ ስፍራ ዘለዎ ሓፋሽ ኣብዚ መኸተ ወራር እዚ፣ ማለት ከምቲ ደጋጊምካ ትገልጾ፣ ንስኻ ቁሸትካ ቁሸት እምቢታ ጌርካ፣ ኩልና ድማ ጸኒዕና ክሳብ መዛዘሚ ክንጓዓዝ ምዃንና ክገልጸልካ እፈቱ። ዝኸበርካ ናይ ከተማ ነባሪ ህዝብና፣ ኣብ ከተማታት ትግራይን ኣብ ካልኦት ከባብታት ኢትዮጵያ ትነብር ህዝብና፣ ዋላ እኳ ብወረርቲ ሓይልታት ዝተፈላለዩ ግፍዕታት፣ ስነ ልቦናዊ ጽዕንቶታት እንተበጽሐኩም፣ ከይተንበርከኩም፣ ኣብ ሕቑፊ ጸላእቲ ኮንኩም፣ ምስ ጸላእትናን ተለኣኣኽቶምን ባንዳታት ተካይድዎ ዘለኹም ቃልሲ ዘሕብን እዩ። ብምዃኑ ጸላእትና ካብ ዝወሰድዎ፣ ካብ ዝጽውዕዎ ኣኼባታት ጀሚርኩም ትገብርዎ ዘለኹም መትከላዊ ቃልሲ የዒስ ዘብል እዩ። ህዝቢ ትግራይ ርእሱ ዘድንን እንተይኮነስ፣ ዝመጸ ይምጻእ ኢሉ ናይ ህይወት መስዋእቲ እውን እናኸፈለ፣ ኣብ ዝኣምነሉ ጸኒዑ ዝቃለስ ምዃኑ ንኹሉ ኣመስኪርኩም። ዓበይቲ ወለዲ፣ መናእሰይ፣ ደቂ ኣንስትዮ፣ ምሁራን፣ ሰራሕተኛ መንግስቲ ትግራይ፣ ነጋዶን ካልኦት ኩልኹም ነበርቲ፣ ንመሰልኩምን መንነትኩምን ትገብርዎ ቃልሲ ጸላእትና ክሳብ ዝጽረጉ ሕዚ እውን ኣጠናኺርኩም ቀጽልሉ። ዝኸበርኩም ሓይልታት መኸተ ትግራይ፣ ጸላእቲ ህዝቢ ትግራይ ይኹን ወረርቲ ህልውናና ንኸጥፉናን ኣብ ታሪኽ እውን ነበርያ ነብሪ ክገብሩናን ተዋደዲ ግንባር ፈጢሮም ዘሎን ዘየለን ዓቕሞም ጸንቂቖም እናተረባረቡ ይርከቡ። ክሳብ ሕዚ ዘብጽሕዎ ግፍዕን በደልን ማእለያ ዘይብሉ እኳ እንተኾነ፣ ምስ ህዝብኹም ሕጋዊ መንግስትኹም ኮይንኩም ዝገበርኩሞ ቃልስን እትኸፍልዎ ዘለኹም ክቡር መስዋእትን ዘሕብን ታሪኽ እናመዝገብኩም ስለ ዘለኹም ብኣኹም ንሕበን። ሕዚ እውን ህዝባዊ ኲናት መሰል ዓርሰ ውሳነ ህዝቢ ትግራይ ሙሉእ ብሙሉእ ክሳብ ዝረጋገጽ ቀጻሊ ቃልስን ርብርብን ኣብ ዝሓትት ኣዝዩ ወሳኒ ብርኪ ስለ ዘለና፣ ንህዝብኹምን ሕጋዊ መንግስትኹምን ሕድሪ ተሸኪምኩም ኣብ መወዳእታ ንክተብጽሕዎ ታሪኻዊ ሓደራኹም ከም ትፍጽሙ ዘጠራጥር ኣይኸውንን። ዝኸበርኩም መናእሰይ ትግራይ፣ ጸላእቲ ህዝቢ ትግራይ ወረርቲ ሓይልታት ካብ ገጽ መሬት ንኸጥፍኡና ቀጻሊ ወለዶ ትግራይ ኣብ ዝርከብሉ እናረሸኑ ይጓዓዙ ኣለዉ። ኣካላት መናእሰያትና ሓደ ብሓደ እናተቐርደደን እናተቓጸለን ብግፍዒ ይቕተል ኣሎ። ካብታ ትነብሩላ መሬትኩም እናተመዛበልኩም ኣደዳ ስደትን ከርተትን ትብሉ ኣለኹም። ካብ መኣዲ ትምህርቲ ተፈናቒልኩም እውን ናይ ጸልማት እዋን ክተሕልፉ ተገዲድኩም ኣለኹም። እዞም ወረርቲ ሓይልታት እዚኦም ኣብ መሬት ትግራይ ዝጸንሑለን እዋናት፣ ማለት ኣብ ልዕሊ መናእሰይ ዝበጽሕ ግፍዕን በደልን ካብ ምግዳድ ብተወሳኺ፣ ጉዕዞ መጻኢ ትግራይ እውን ዘጸልምትን ሃለዋታ ዘጥፍእን ምዃኑ ተረዲእኻ፣ ብዲጂታል ወያነን ብኻልኦት ዓውደ መኸተን ተካይድዎ ዘለኹም ወናምን መትከላዊ ቃልስን ዘኹርዕ እዩ። ኣንቱም ኣብታ ፈታኒት እዋን ሕድርኹም ዘየዕበርኩም ሰብ ቅያ፣ ብኣኹም ትግራይ ኮሪዓ እያ። ሕዚ እውን ዝጀመርኩሞ ቃልሲ ዝያዳ ብምሕያል ናብ ምግዳል ክትዓስሉን ጸላእትና ኣብ ዝሓጸረ እዋን ንምድምሳስ ሎሚ እውን ብትረትን ጽንዓትን ክትቃለሱ ይጽውዕ። ዝኸበርክን ደቂ ኣንስትዮ ትግራይ፣ ጉጅለ ፋሽስት ኣብይ ኣሕመድ፣ ስርዓት ህግደፍን ሓይልታት ትምክሕትን ህዝቢ ትግራይ ንምጥፋእ ኣብ ዝገብርዎ ወራር፣ ኣብ ልዕሊ ደቂ ኣንስትዮ ትግራይ ዝብጽሕዎ ዘለዉ ግፍዕን በደልን ንክትዛረቦ ይትረፍ፣ ንክትሰምዖ እውን ኣዝዩ ዘሰክፍን መሪርን እዩ። እንተኾነ እቲ ግፍዒ ምግላጽ ግድን እዩ። ብምዃኑ ደቂ ኣንስትዮ ትግራይ በቶም ወረርቲ ሓይልታት ብውልቀን ብሓባርን ዝድፈራሉ ጽጉም ኩነታት ይሰፍሕ ኣሎ። እኖን ጓልን ብሓባር ይድፈራ ኣለዋ። ዝወለድክንኦም መላምል መናእሰይ ኣደዳ ጥይትን ጸላእትን ስደትን ይኾኑ ኣለዉ። ሃፍትን ንብረትን ይዝረፍን ይዓኑን ኣሎ። ጸላእቲ ህዝቢ ትግራይ ኣብ መሬትና ዝጸንሑለን ሕድሕድ መዓልታት ኣብ ልዕሊ ደቂ ኣንስትዮ ትግራይ ዝበጽሕ ግፍዕን በደልን ተወሳኺ ዕድመ ንኽረክቡ ዕድል ምሃብ ማለት ስለ ዝኾነ፣ ኣብ ዘለኽንኦ ኮይንክን ንጸላኢ ረመጽ ንክትኮና፣ ተወዲብክን ንክትቃለሳ፣ ዓቕሚ ንምግዳል ዝበጽሐ ኩሉ ሰብ ናብ ምግዳል ንክኣቱ ብትረት ንክትሰርሓን፣ በዚ ድማ ዕድመ ጸላእትና ብቕልጽምና ክነሕጽርን ይጽውዕ። ዝኸበርኩም ዳያስፖራ ትግራይ፣ ኣብ ልዕሊ ህዝቢ ትግራይ ዝበጽሕ ዘሎ ዘርኢ ናይ ምጥፋእ ዝተዋደደን ዝተናበበን ገበን ተረዲኹምን ኣምባሳደራት ህዝብኹም ኮይንኩም እትገብርዎ ዘለኹም ቃልሲ ኣዝዩ ዘሕብን እዩ። ሕዚ እውን እዚ ቃልሲ ተጀመረ እምበር፣ መሰል ዓርሰ ውሳነ ህዝቢ ትግራይ ሙሉእ ብሙሉእ ክሳብ ዝረጋገጽ ተጠናኺሩ ዝቕጽል እዩ። ስለ ዝኾነ ብሓደ ወገን ኣብ ልዕሊ ህዝቢ ትግራይ ዝበጽሕ ዘሎ ግፍዕን በደልን ማሕበረሰብ ዓለም ብዝግባእ ንክፈልጦ ዝተጠናኸረ ስራሕ ንክትሰርሑ፣ በቲ ካልእ መዳይ ድማ ግዜኹም፣ ፍልጠትኩምን ገንዘብኩምን ብምውዳብ ኣብዚ ቃልሲ ህዝቢ ትግራይ ልዑል ኣስተዋፅኦ ንምግባር ዝጀመርኩምዎ ዘሕብን ስራሕ ዝያዳ ብምጥንኻር ታሪኻዊ ሓላፍነትኩም ክትዋፅኡ ይፅውዕ። ዝኸበርኩም ማሕበረሰብ ዓለም፣ ፋሽስት ኣብይ ኣሕመድ ህዝቢ ትግራይ ንምጥፋእ ሰራዊት ህግደፍ ሓዊስካ ናይ ወፃኢ ሓይልታት ዓዲሙ የቐጥቅጦ ኣሎ። ብሓፂሩ ህዝቢ ትግራይ ብጥይትን ጥሜትን ለጥፍ ኢና ኢሎም ብዘይ ዕረፍቲ ቀትርን ለይትን እከይ ተግባሮም ይፍፅሙ ኣለዉ። ብምዃኑ ንፁሃት ዜጋታት ደቂ ትግራይ ብምዃኖም ጥራሕ በብዝወፅዎ ብግፍዒ ይርሸኑ ኣለዉ። ደቂ ኣንስትዮ ትግራይ ብግፍዒ ይድፈራ ኣለዋ። ሰብኣውን ዲሞክራሲያዊ መሰላትን ነፃነትን ትግራይ ብዝኸፍአ መግለፂኡ ይጠሓሱን ይገሃሱን ኣለዉ። ገጠራትን ከተማታትን ትግራይ ሰራዊት ሃሎ ኣይሃሎ ብዘየገድስ ብከበድቲ ኣፅዋራት ይድብደባ ኣለዋ። ኣብያተ እምነታት ይድብደቡን ይረኻኸሱን ኣለዉ። ታሪኻዊ ቅርስታት ይዓንዉ ኣለዉ። ብሚልዮናት ዝቑፀሩ ማለት ህዝቢ ከም ህዝቢ መረበቱ ተፈናቒሉ ንዝለዓለ ማሕበራውን ኢኮኖሚያውን ቅልውላው ተሳጢሑ ኣሎ። እንስሳ ዘቤት መዕቆቢ ስኢኖም ይስደዱ ኣለዉ። ብሓፈሻ ኣብ ልዕሊ ህዝቢ ትግራይ ጅምላዊ ጭፍጨፋን ቅሉዕ ዘርኢ ናይ ምጥፋእ ገበን ይፍፀም ኣሎ። እዚ ገበን ኣብ ልዕሊኡ ዝፍፀም ዘሎ ድማ ዝኾነ ገበን ዝፈፀመ ዘይኮነስ መመሓደርቱ ንምምራፅ ዲሞክራሲያዊ መረፃ ስለ ዘካየደ ጥራሕ እዩ። ስለ ዝኾነ ድማ ነዚ ኣብ ልዕሊ ህዝቢ ትግራይ ዝበፅሕ ዘሎ ናይ ዘርኢ ምጥፋእ ገበን ብትረት ዝቃወሙን ዝፍፀም ዘሎ ገበን ብዓለም ለኸ ትካላት ክፃረን ኣብ ልዕሊ እዞም ወረርቲ ሓይልታት ኩሉ ክግበር ዝከኣል ስጉምቲ ክወስዱን ብፍላይ መራሕቲ እዚ ወራር ኢሳያስ ኣፈወርቅን ኣብይ ኣሕመድን ብዓለም ለኸ ሕጊ ክዳነዩ እጃም ክፃወቱ ህዝብን መንግስትን ትግራይ ይፅውዕ። ዝኸበርክንን ዝኸበርኩምን፣ ዝሓለፉ ትውልድታት ትግራይና ወራራት ባዕዳውያን ዝመከቱ ዘመናዊ ኣፅዋራት፣ ሚሳይላት፣ ታንክታት ሒዞም ኣይኮኑን። ናይ ህዝቢ መሰል ኣሕሊፍና ኣይንህብን ኣይንንብርከኽን ብዝብል ናይ ዕላማ ፅንዓትን ሓድነትን ኣሐይሎም ገፅ ንገፅ ገጢሞም እዮም ዝሰዓሩ። ንሕና እውን ገጢሙና ንዘሎ ወራር ንምምካትን ንምስዓርን እምነትና፣ ፅንዓትናን ሓድነትናን ሒዝና ክንገጥምን ክብርን ታሪኽን ደቂ ትግራይ ደሚቑ ክቕፅል ክንገብር ይግበአና። ዘጋጠመ ሽግር ላዕልን ታሕትን ገልጥምጠምን ናይ ምምካት ዓቕምና ኣሐይልና ንማንም ሓይሊ ገጢምና ክንስዕር ንኽብሪ ህዝብናን መሰል ዓርሰ ውሳነናን ኩሉ መስዋእትነት ከፊልና ክንዕወት ንቃለስ። ዝኸበርክንን ዝኸበርኩምን፣ ፀላእትና ዓቕሚ መኸተና እናሓየለ ምኻዱ ስለ ዘደናገፆም ሕዚ እውን ከም ብሓዱሽ ዓቕምታቶም ኣኻኺቦም ከቢድ ወራር ምክያድ ጀሚሮም ኣለዉ። ይኹን እምበር እዚ ተጀሚሩ ዘሎ ህዝባዊ ኲናት ንፀላእቱ ብምድምሳስን ብምቕባርን ምዕዋቱ ዘይተርፍ። ካብ ተመክሮ ቃልስታት ህዝብታት ዓለም ንባዕዳውያን ወረርቲ ዝሓሸ መማረፂ ካብ ትግራይ ሓይሎም ጠቕሊልካ ብምውፃእ ካብ ምድምሳስ ዝተርፎም ጥራሕ እዩ። ናይ ሕዚ ወረርቲ እውን ጥዕኦም ጠቕሊሎም ክወፁ ግድን እዩ። እንተዘየለ ንሕና ካብ መረበትናን መሬትናን ወፂና ናብ ንኸዶ ቦታ ስለ ዘይብልና ዓወትና ሙሉእ ክሳዕ ዝኸውን ህዝባዊ ኲናትና ካብ ምጉህሃር ንድሕሪት ከም ዘይንብል ፈታውን ፀላእን ክፈልጦ ይግባእ። ዓወትና እውን ፀላእና ብምቕባር ናይ ግድን ናብ ኢድና ምዃኑ ንኹሉ ክነረጋግፅ ኢና። ዓወት ንህዝቢ ትግራይ፣ ዕንወት ንፀላእቲ ህዝቢ ትግራይ፣ ንመሰል ዓርሰ ውሳነ ደቂ ትግራይ ይቃለስ። ዘለኣለማዊ ክብሪ ንጀጋኑ ስውኣትና ናይ ትማልን ናይ ሎምን። ትግራይ ትስዕር። የቐንየለይ።